ክረኽበካ ምዃነይ ከም ዑንቂ ከም ዘይትሽረበኒ ሓቢረካ ነይረ እየ። ምሳይ ዲኺ? እወ፣ ምሳኻ። ብጀካኻ ከኣ ኣብዚ ከባቢ ሰብ የለን መስለኒ። ያ የለን። ግን ብዛዕባ እንታይ ክትዛረቢ ደሊኺ? ማለት? ማለተይ ደኣ ኣነ ንስኽን ቅድሚ ሕጂ ንፋለጥ ዲና? እንታይ ክትዛረብ ዘለኻ? ትዕቢት ዘለዎ ፍጡር ወዲ ሰብ። ፓራፓፓ። ዘየስተውዕል ዘይሓስብ። ፓራፓፓ። ሎም ደኣ ንመን ኣሚንኪ ኢኺ ሓፍሓፍ ክትብሊ ጸኒሕኪ? ኣየ ልዋም፣ ስለ ዝፈራሕኩ እኮ ኣይኮንኩን ርእሰይ ዘዝናነልኪ። ከኽብረኪ ስለ ዘለኒ። ምሽ? እንታይ ትብሊ ጓለይ? ከምዛ ዝብለኪ እያ። እምበር ፈለግ መን ምዃነይ እኮ ልዕሊ ማንም እስኪ ጸቢቐ ትፈልጦ እዩ። እሱ ናይ ትማል ታሪኽ እዩ። ሎሚ ኸኣ ዝኾንኩ እውን ንዓይ ኣየገድሰንን። እስኺ እውን ንዓይ ካብ ሕጂ እንዮ ተጠቢስካ ከማን ኣይጨውን። ኣቲ ዝተጻዕት ጓለይ። ንኺድ ኢልካ? ንኺድ ወይ ኣኽን ተሓጎስ። ኣነ በቃ። ዋ። ንኺድ። ናበይ ክንከይድ? ኣንታ ወዲኦም እዮም ዘለዉ፣ ንዓናይ ከይድና ሕጂ ንወድኣሎም፣ ንተዓወተሎም። ኣበይ ከይለ ኢሉ ኢና?